سلام يوتيوب نايلو معنتي مدباتنا أوز محرم ميديا أزرارب تزخونو زعباتات بحبار كنكتتلنا لمون سالا سردروني زي دقم التريفة نالواش حجون تنجابل تولو درون تخسيمو خال كتما مقل 10 كيلومتر رحقات تركب كتما حفتي مجمريا سمعتها كي حسو ما تركب مجمريا مولش يمكي يرسلين سبر زينا سبر زينا سبر زينا رايو ايت جمرة درجات كيناتا بكوابي قبل استفدنا كيناتا أبز ميديا خريه خلفهم قالوا عمرة ميديا حتى عمرة تبهانو جيجار ديت كي توسدو عيلتات عمرة زبهالو تفتيرو مالو سلام فتوات تخطتي سام يوتيوب شانل دحنا ديهم دحنا غنيهم نكعب دحنا مصاخهم حقها لو ما عندكم كم تلمون نعم زمر حدشتن انا وحبريتا حزنا ابوتانا ترخبنا نينا كلكم ببزلكم والسلامكم بزح يبل لي لو ما عندكم كم تلمون ناس شانل زي حد يزغونكم سبات سبسكرايب لايك شير مقاري ترسعوا قسام وداتا مدبنا بحبار تخطتني سناي مكتتا اش خبرات تعذبتي كم مخفتي مدب كوننا ون اوز محرم ميديا ازراربت تكونوا زعباتاتني وقدمتهم زراربتي زعباتات مراینا گنز فيديو لايك مقار اي ترسعوا اش خبرات تعذبتي كافتم سوشيال ميديا خزور صنحو غدايات تحدون هايله ددبيت صره درون سلا زلنا اي تدبدبنا يبلنا لو استي انتاي مسل نكتاتلو لمون سالا سردروني زي دقم التريفة نالواش حجون تنجابل تولو حدش نقر انتحاليو بدنبي ابديت كن قبركم هنا امروا ابز حلفة 4 غزي يا دبدبا 10 تخلت غزي خدبدبي تحاسيو نيرو سردرون ايتتكوسن كعبلنا حنت خطكوسي لا يتمصن كدغاغم سردرون كم زلو نزي اتنون تيستن مغبار كونو خليو ما اقل حزب اندعت وزوقع زلو سردرون جن 100% مدحن كوينو خدك يخلن ناب عد مصين كتكوسان تخيلن حدا قالو تقنبلان من تاي سمريتنا يودو كم عدل غداته يبصحن سردرون مهلاوون كندينا يز اقرب حمخانو ريهم يخم نتز وريحن ويله يزامنال سردرون زترفو سردرون زدحانو بحيل فتار ونز دحان حزب منبر حزب وقعي مصيب مباركس كبرات تعذبتي كم تلمون حجد ما نافتهم حدشتي حبريتاتنا خوصدكم اب كبابي مغلون كبيت زغنا متقعتي درون تخايدلو انت اي مسل زبل تخطاتيلنا نملس درون تخسيمو خال كتما مقل 10 كيلومتر رحقات تركب كتما كيحان كباوين مالتيو دوم عندي علات 10 تخلت نحاسه داو درون تخسيمو قبل BBC تقرينيا خمزه وزلكم غليزو داو عمل كيتو BBC كاونا عين مسخاخ الرخيو يلا حبريتا بتي حدقا درون حدث زموتن لقصدون كم زلوا انتم زقصدون دين سيفيل ديم ويخعا وتهدر مخالف دين نصرا يغبرن زاقيد نت حركه عمل كيتو بمنجست تግራይ يخد بمنجست فيدرال ديتا على ነገር كبدون BBC تግርኛ حابيرلو اقصل بلد ما خبرات تعذبتي نافت زحزن زينانا يخوصدكم ولداتا اب حنتي هموت سانت درابيت 4 ህፃናት ይحوات ابديغا بمتحال ህይወቶም ሲነመለው እስቲ እንታይ ምስል ዝብል በحبار ኮይና ተከታቲልና ንመለስ حفتي مجمريا سمعتها كي حسو ما تركب مجمريا مولش يمكي يرسلين كيروس مبراتو يرسلين كيروس مبراتو ازيا سنبادي كونت وكاس سنبادي حدغاي ونابزنصينا اسكي 4 ولدات كان بحدغا توديم ودلو اسكي كمي نيرتي كونتات كتنغرنا انا مجمرتا اينا بركو زوور كمصيلي خيده زور كم تيلم مسكركو هاني بقى حنت مسلات عبيني حنت ليتي حدي ربا كلاي ما تقدنا دنقول لك قدم ورات كتمصنا لك عبين يرك سلازي نفلط سلازولني خاني دنقول لك خيده تمو دوي لدا هجيره ودحتنا ينيرو سمون حوي انا خمزي لهم ግን መጻለሁ ይለው يرس حبتنا حنت ما تكتب لي حدرموني حدير كتاورات كسالي كمصات حشكيل بل هارس من حوي قالوا دي مسحوا بل الكتريك يبلوا بعلم مرجع سلاز قبر مرجع جيرهم بعلم كستاي كي قبر اسمون حوي بعلها 5 اكبر لهم هاراي دونغول خيده نبتاني ما محضر كيده هان 5 كم دني لقبن حج خمس جيريليا دحن يرس حتى ولا حنتي نحنا سي بين فرتك كنا بعدنا زادنا ولا عيخي جن
እዚያት ምሕዳር ስለዝውዳእ ታወራት ንጎ ሃረብ መጽይ ከተኸታተልና እንተ ብዛዕባ ናይ ምስክር ኣነ ባዕለ ያለሁ ኺ ታወራት ግን ንሱ ስለዝጽሕፋ ንሱ ስለዝፍርማ ደሓን ይላትኒ ሃራይልያ ማለት እዩ ገዛእቱ ከይበልኩ ዳርጋ ሰዓት 10 ተኸውን ናይ ንጎ የሩሳሌም ናይ ምሸት የሩሳሌም ትብላኒ ሰምሃርት ባል ጎረቤት አቤት በዓል ካን ደስና በይ ይኸዳ ገዛ ሲለዋን ኣነ ኻይጸንሕኩም ትብላኒ ወይ ናበይ ከይደ እንታይ ናበይ ይኸዳድም ቆርብከ እንዳይ ፈለጥኩም ኣነስ ከምዚያ ኢላ ሕጂ ኸማን ሓበን ነግራት ትብላኒ ዋ ስማ መንፈስ ቅዱስ ተይንድላን ድሎ ናበይ ከይደ እንዳምኑ ሞ ናብ ተኣትው የኸኒ ኣነ ዘኣትው የብለይ ማለት ዳኣት ዋሰብካ ሓንቲያ እሰኻፈ ይበንያ ናባኻ ኣነ ዝኸደ ነበር ንሰን ደቀይ ስነው ይመጻኒ ተባሂልና ኻን مش هيك أصلاً كن حق زروان سوم أنترول كل خان ودحتنا ما في مقبل أبين حاتني على ترول كل خاني قالت متين آخرين أي متين ودحن كم سبسي هلا تنحتني أبسي كم سب كمان نبأي كده مش تتبع يسو ولا كاس نب تغرب ويكان نفس جخيز خير دك إيجنكم يكون أنا أي كلام فوت ما الله هاي كلام نفسه أنت نايزي أجن بك مش سلازي بالكو سلازي أصلاً كنا من زي دولكو هموداتون نشاوعي مدبر تركيبو مالو دك يوصالي مقسين كدك استبلنا أريان بعلا مالتي نشاوعي مدبر صدقاي كتفا أكيراني أزمو زي كون زي إمان شفتوها تخطتلتي أغصل أبيده ونسبر زينا عنينا بقوداي تمدو ونزحقوس بسرعة تسمع له انت ايد مسل زبل زرزر حساباته وتخطتلنا نملس سبر زينا رايوو ايت اوكي صمدو القولاو ጥምረት ማለት ይሄ ነው የሱዳን ጀነራል ያስር አሊ አታ የሚባልበት ቱርክ ነው አሁን ጽምዶ ከቱርክ ጋር ተጀምረዋል ከቱርክ ተጀመረ ማለት አረብ ሀገሮች የአረብ ኤሚሬት ጽምዶ ውስጥ ገብታለች ሰበር ዜና ነው ይሄ ጽምዶ ውስጥ ገብተናል ቱርክ ጽምዶ ውስጥ ገብተናል አሁን የቱርክ ወፎች ዶሮዎች ያው በትግራይ ሊሞቱ ይችላሉ ምን ችግር አለው ጽምዶ ኢንተርናሽናል ነው ያለው ይሄ ነው አሁን አብይ መሐመድ አረብ ሀገር ነው ገፋ የምታረግበት እሱም ደግሞ ተቆርጠዋል ወይኔ አባላቸው አሁን አብይ መሐመድ ወዴት ነው የምታመልጠው አሁን ለማንኛውም በጣም ደስ ይላል ዛሬ በጣም ደስ ብሎኛል ማለት ይሄ ነው ጽምዶ ከዩኒቲ የሚባለው ማለት ነው ጽምዶ የምንለው ወይም ደግሞ ጥምረት የምንለው ዩኒቲ የምንለው በትግርኛ ጽምዶ በአማርኛ ጥምረት በእንግሊዘኛ ዩኒቲ ብለን የምንጠራው ነው ስለዚህ
ከዓለም ላይ ነው። እኛ ከዓለም ላይ ዋይድን ሁን ባይዘወይ አሁን ነቅተናል። አሁን የሱዳን ጄኔራል ቱርክ ገብተዋል። ይሄ ደግሞ የጽምዶ አባል ነው። በጣም ደስ የሚል ዜና ነው። እንዴት እንደተቀበሉት አይታችኋል። ይሄ ነው ወንድነት ማለት። ሴንተር ኦፍ ፖለቲክስ ግራቪቲ ማለት ይሄ ነው። ተጋሩ ነን እኛ፣ ተጋሩ እንባላለን እኛ። ያ ሴንተር ኦፍ ግራቪቲ ኦፍ ፖለቲክስ ይሄ ነው። ምን ታመጣለህ አብይ መሐመድ? ዛሬ አታድራትም፣ ዛሬ አታድራትም። ሽንት ቤት ነው የምታድረው አብይ መሐመድ። አብይ መሐመድ ጄኖሳይደር ሽንት ቤት ነው የምታድረው። ወይዘሮ ዝናሽ ሱሪው ጠበቅ አርገሽ ይሰርለት። እናያለን ካሁን በኋላ። አሁን የአብይ አሽቃዋጮች የነበራችሁ ሩጫ ትጀምራላችሁ። ከነገ ከጠዋቱ ጀምራችሁ ሩጩ። ከጠዋቱ ከ12 ሰዓት በኋላ መሮጥ ነው አሁን በኋላ። የለም ካሁን በኋላ። ቴንክ ዩ። እሺ خبرات تعزبتي امناي مጨረሻ መደብናውን በጽሕና ለና እትናይ መጨረሻ መደብና ፍልይ ዘብለውን አኸይባ ኸዳዓት ኣብ አዲስ አበባ እንታይ እሕሊፉ ሓይልታት ጥምረት ኣብ ግንባር ቆበኸ እንታይ ገብረሉ ዝብል ሓዱሽ ሓበሬታውን ተለቂቆሎ ወዲ ጣባ ሒዙልና ቀሪበሎ ዝርዝር ሓሳባቱ እንታይ am ዝመስሉ ተኸታቲልና ንመለስ። መጀመሪያ ደረጃ እቲ ኩናት ኣብ ከባቢ ቆቦን ገለን ዝተፈተነ ኩናት ኣሎ። ኣብዚ ሚድያ ክሪኦ ከለኹ ካልእ ተኣምራት እዮም ገይሮም ኣብቲ ሚድያ ብፍላይ ሓይልታት ጥምረት ዝበሃሉ ጌጋ ርዲኢት ከይተወስድዎ ሓይልታት ጥምረት ዝበሃሉ ተፈጢሮም ኣለው። ሓይልታት ጥምረት ዝበሃሉ ኣለው። ጽምዶ ከዓ ዝበሃል ኣሎ በቲ ሓደ ወገን። ስለዚ ጽምዶን ሓይልታት ጥምረትን ክልተ ተፈላለዩ እዮም። ወላታ ኣጀንዳ ዝተፈላለዩ እዩ። ጽምዶም መንጎ ህዝቢ ትግራይን ህዝቢ ኤርትራን ዝተገበረ ኩልና ንፈልጦ እዩ። ተመሊሰ ክዛረባ ይደሊ ግን ሓይልታት ጥምረት ዝበሃሉ ከዓኒ ሓድሽ ግንባር ተፈጢሩሉ። እዚ ሓድሽ ግንባር ናይ ኣምሓራ ሓይልታት፣ ናይ ትግራይ ሓይልታት ከምኡን ኣብ ኦሮሞ ዘሎ ናይ ኦላን ናይ ካልኦትን ሓይልታት ኣብ ሓደ ግንባር ዘምፀ ፀረቲ ብልጽግና ዝግበር ዘሎ ወታደራዊ ግጥማት እዩ። ስለዚ ፕራክቲካል እንታይ እዩ እዚ ናይ ናይ ፋኖ ብፍላይ ምስ ናይ ትግራይ ሓይልታት ፀሚዶም ጽቡቕ ወታደራዊ ውፅኢት የምፅለው። ነዚ ወታደራዊ ውፅኢት ዝመፅእ ዘሎ ምዕባለታት ግን ብካልእ ናይ ፕሮፓጋንዳ ሃልኪ ብልጽግና ብዝሰደዶም ሰራዊት ናይ ሚድያ ገይሩ እቶም ናይ ጥምረት ሓይልታት እሱ ድብሎም ናይ ቲዲኤፍ ገለመለ ሓይልታት ተደምሲሶም ተቐቲሎም ተጨፍጭፎም ድብል ናይ ቀደም ስእልታት ከይተረፈ እንዳምፁ ነቲ ናይ ሚድያ ሸፈነ በዓሎቕ ክመልኦ ደሊለው። ኣብ ባይታ ዝግበር ዘሎ ሓቂ ግን ካልእ እዩ። ሓይልታት ናይ ብልጽግና ካብቲ ቦታ ተደፊኦም ናብ ወልድያ ገጾም ከም ዝሃደሙ ሓበሬታ ኣሎ። ስለዚ ኣብቲ ስትራቴጂካዊ ቦታታት በዓል ቆቦን ካልኦትን ኣብቲ ከባቢ ዘሎ ዝግበር ዘሎ ኩናት ብዓወት ናይ ቶም ሓይልታት ጥምረት እዩ ዝካየድ ዘሎ። እዚኣ ከም ሓበሬታ ክትፈልጥዋ ማለት እዩ። እዚ ካብኡ ድመፀና ሓበሬታ እዩ፣ ካብ ትግራይ ዝረኸብኩ ሓበሬታ እዩ። ስለዚ ኣብ ጽቡቕ ኩነታት ከይዳ ኣሎ። ብልጽግና 2-3 ግዜ ፈቲኑ ነይሩ በቶም ዓምባኻት ሰራዊቱ ገይሩ ከድምዑ ግን ኣይከኣሉን። ኣደዳ መቁሰልትን ሞትን ኮይኖም ንድሕሪት ከም ዝመለሱ ኮይኖም ኣለው። ብልጽግና ኣብታ ናይ ዝዕበየላ ዝነበረት ዘመናዊ ጽዋር ኣለና ድሮን ኣለና ገለ ምባል ኣብኡ ብዙሕ ፈተነታት ገይሩ ግን ከኣኒ ኣብዚ ዘመናዊ ዝኾነ ፀረ ድሮንን ካልእን ወታደራዊ ዕጥቅታት ዓጢቁ ዘሎ ሓይልታት ጥምረት ድማ ጽቡቕ ገይሩ የላህየሎ ማለት እዩ። ስማዕ ኣለኹ ዶ ድምፀይ ጽቡቕ ክህሉ ተስፋ ገብር፣ ትሰምዑኑ ከም ዘለኹም ተስፋ ገብር። ካልእ ሓበሬታ ከምቲ ዘብሄረ ትግራይ ካብ ኣዲስ ኣበባ ዝሰደደለይ 9 ካብ ኣውሮጳን ሰሜን ኣሜሪካን ዝመፁ ናይ ኤርትራ ተቃወምቲ ኢና ባህልቲ ኣብ ብብልጽግና ኣብ ዝመርሖ ዘሎ ኣኼባ ኣብ ኢሊለ ዝበሃል ሆቴል
ኣብ ኢትዮጵያ ኣብ አዲስ አበባ ይመስለኒ I don't know ናይ ኦሮሞ ሆቴል እዩ ናይ ኢሊለ ኣብ ኢሊለ ሆቴል ሳልሳይ መዓልቲ ዝወሰደ አኼባ ገብሩሎ ኣብታ አኼባኦም አጀንዳ ሒዞም ደለው ብወገን መንግስቲ ኤርትራ ዝቀረበ ሓደ ሽግግር መንግስቲ ኣብ ኤርትራ ክግበር መሰጋገር መንግስቲ በኤርትራ ክግበር ብዛዕባ ዓይነት ምሕደራ እንደ ዓይነት ምሕደራ ተኽተሉ ወይ ዝኽተሉ ኣብ ይዘራረብለው ዳርጋቲ ኣብቲ ዝርርብ ካብቲ ልሒኹ ዝወፅእ ዘሎ እቲ መምርሒ ዝወሃቦም ዘሎ ኣብ ኤርትራ ሽግግር መንግስቲ ክትገብሩ ኣለኩም ዓይነት ምሕደራኹም ከዓ ከምቲ ኢትዮጵያ ተኽተሎ ዘሎ ናይ አብዮታዊ ዲሞክራሲ ዓይነት ከምኡ ክንገብር ኣለና ብፍላይ ካብ ካናዳ ዝመፁ ክልተ ተወከልቲ ኣብ ዘቕረብዎ ምኽሪ ሓሳብ ወይ ናይ ውሳኔ ሓሳብ ኣክንዲ ትብልጽግና ኮይኖም ባዕላቶም ኣቐዲሞም ዘቕረብዎ ሓሳብ ነይሩ ኣብቲ አጀንዳ ማለት እዩ እቲ ቀዳማይ ኤርትራ ክሳብ ትረጋጋእ ብሉ ድሕሪ ህግደፍ ማለት እዩ ድሕሪ መንግስቲ ኤርትራ ምውዳቕሲ ኤርትራ ክሳብ ትረጋጋእ ግዝያዊ መንግስቲ መቋም ኣይድልየናን እዩ እንታይ ደኣ ናይ ሓደራ መንግስቲ ክነቕውም ኣለና እዮም ድብሉ ናይ ሓደራ መንግስቲ ማለት ኣብ ትሕቲ ብልጽግና ወይ ኣብ ትሕቲ ኢትዮጵያ እኳ የላን ባዕሎም ኣፍሪሶማ እዮም ሕጂ ፖለቲካሊ ኢትዮጵያ ፈሪሳ ድቀረ ብስኢልኩም ካብ ካልእ ኣይትስምዑ ባዕላቶም ገብሮ ደሎ ብትውሽጢ ሪኢኹም ኣለኹም ሕጂ ዘሎ ኦፒዲዮ እዩ ናይ ኦፒዲዮ ብልጽግና ናይ ኦሮሞ መንግስቲ ደሎ ለስ ናይ ኦሮሞ መንግስቲ ናይ ሓደራ መንግስቲ ኣብ ኢትዮጵያ ኣብ ትሕቲ ኢትዮጵያ ማለት እዩ ንሓፂር ግዜስ ኤርትራ ብናይ ሓደራ መንግስቲ ክትመሓደር ብሞግዚትነት ማለት እዩ ድሕርቲ ናይ ሞግዚትነት ግዜ ምውድኡ ድማ ፖለቲካዊ ዕዮታት ተገይሩ ህዝቢ ኤርትራ ትቅድም ብ93 ዝገበሮ ሪፈረንደም ብዓመፅን ብወታደራውን በፅዋርን ብተሃዲድን ዝተገብረ ሪፈረንደም ፍትሓዊ ስለ ዘይነበረ ዳግማይ ሪፈረንደም ንኽካየድ ኣብ ኤርትራ እቶም ክልተ ካብ ካናዳ ድመፁ ሰባት ናይ ውሳኔ ሓሳብ ኣቕሪቦም ኣለዉ ይማይጥሉ ኣለዉ በዚ ጉዳይ እዚ ዳሕራይ ታይም ክገብሩ ገለ ከዓኒ ስዒብና ኣብቲ ዝመፅ ዘሎ ሓበሬታ ሒዝነልኩም ክንመፅ ኢና ብዛዕባ እዚ ብዙሕ ትንታነ ዘድልዮ ነገር ኣይኮነን ናይ ዝኾነ ሰብ ዝደልዮ ማለት ሓደ ሰብ እንታይ ይደሊ ኣነ ከም ዘለ ክብል ክእል እዩ ግን ክፍፀም ዲስ ኣይፍፀምን እዚ ንህዝቢ ኤርትራ እንታይ ማለት እዩ ንሓይልታት ኤርትራ እንታይ ማለት እዩ ብሓፈሻ እቲ ዲያስፖራ ዘሎ ህዝቢ ኤርትራ ኸ እዚ ዘረባ እዚ እንታይ ማለት እዩ እቶም ትማሊ ገንዘብ እንዳዋፃኹም ኣብ ሰላማዊ ሰልፊ ይኹን ኣብ ተፈላለየ ዓመፃት ኣብ ጎኖም ዝነበርኩም ሰባት እዛ አጀንዳ ዝክልዓል ከሎ እዛ አጀንዳ እዚ ኢትዮጵያ ንኽትግብሮ ዝማባፅ ማለት እንታይ ይበሃል ኢትዮጵያ ንኽትግብረሎም ዝሓቱ ዘለው ካባኻትኩም መራሕትናትኩም ኢና ዝብሉ ዝነበሩ ሰባት ከምዚ ዓይነት አጀንዳ ካቕርቡ ከሎ ንዓኻትኩም እንታይ ስምዒት ይበኩም ኣብቲ ሃገራውነትኩም ኣብ ሉዓላውነትኩም ኣብ ክብረትኩም ምናልባት ክግበር ኢለ ይኮንኩን ኣነ ተጠራጢረ ዛረብ ዘለኹም ግን ምፍላጥ ፅቡቅ እዩ እቲ ኢንፎርሜሽን ሰብ ክፈልጦ ፅቡቅ እዩ ዓቕሚ ናይቶም ሰባት ቫልዩ ናይቶም ሰባት ድሌት ናይቶም ሰባት ሃገራዊ ኤርትራውነት ከም ዘይነበረ ህዝቢ ኤርትራ ብሓድነት ሰሚሩ ፀላእቱ መኪቱ ንዝሓሸ ራህዋ ዘለዎ ዘመን ከምፅእ ዝቃለስ ዘሎ ህዝቢ ኤርትራ ኣብ ጎኑ ከም ዘይለውን አንጻር ህዝቢ ኤርትራን አንጻር ሓርነትን ናጽነትን ህዝቢ ኤርትራ ይሰርሑ ከም ዘለዎ ቶም ውልቀ ሰባት ዓቕሞም ብዘይገድስ ገብርዎ ደም ኣይገብርዎን ክገብርዎ ኢልና ኣይኮናን ጠርጢርና ግን ዓቕሞም ብዘይገድስ ተሓሳብ እውን ባዕሉ ምምፅኡ ናይ ድፍረቲ ናይ ንዕቀት ህዝቢ ኤርትራ ማለት እዩ ስለዚ ብከምዚ ተሓሳብ ቀሪብሎ ኣብዚ ይማየጡ ኣለዉ እዚኣተን ነጥብታት ካብ ምንታይ መፃ መስለኩም ኣቐዲሙ ቅድሚ 2 ዓመት እቲ ናይ ነቲ መንግስቲ መሪሕ ድብል ደሎ ኣብ ዝበሃል ሰብ ኣቐዲሙ ብዛዕባ ዓፋር ኢትዮጵያ ዓፋር ኤርትራ ኣብ ትግራይ ደሎ ትግርኛ ኣብ ኤርትራ ዘሎ ትግርኛ ኣሕዋት ከም ዝኾኑ ገለመለ ድሕሪ እውን ፕሮፓጋንዳ ናይ ብልጽግና ኣሎ ኤርትራ ኣብ ገለገለ ቦታታት እንዳጠቐስካ ስማት ከይጠቐስካ ህዝቢ ከይጠቐስካ ከይተረፈ እንዳጠቐስካ ኦሮሞ ማሕድርዎ ነይሮም ናይ ኦሮሞ መሬት እዩ ዝብል ፕሮፓጋንዳ ባህልኪ ይስራሕ ኣሎ እዚ ኣብ ቤት ትምህርትታት ከይተረፈ ከም አጀንዳ ኮይኑ ማለት ኣብ ክላስ ኣብ ቤት ትምህርትስ ከም ሓደ ፐሬድ ብዛዕባ ኤርትራ ብዛዕባ ቀይሕ ባሕሪ ኢትዮጵያ ካብቶም ቀደም ነገስታት ጀሚራ ቀይሕ ባሕሪ ትውንን ከም ዝነበረት
أبقل أوانجم بعمس معرباويان إرترات بهالهاجر تفتيرا بدفيتنا عرب إرترات بهالهاجر كنت فتر جيرم تي إرترا أيمن إثيوبيا تونو زنبرت كأي بحري يكون كاللو ألاو جزات بحيلي خاب إثيوبيا تمنتيلو إذا بحيلي خاب إثيوبيا خمنتل كل دما زدقفو نإثيوبيا زتألمو نإثيوبيا توباز نخسو كارتي إذا مالت نحوحاتي وين مرحت نحوحات مع الملس زيناوي نساتهم بذهبهم فقادن سناي دليتن إيرترا هاجر كتكون بقي على سلذي إيرترا نتي إثيوبيا خمر حيلو زمت منجستي بذهبهم فقادن بر إيرتراوان عام سلذلوهم وي سلذو خلو هاجر كونو سلذو خلي كونن بدقف نحوحات بدقف بمرحنة ملس زيناوي هاجر كتكون زخاب بدحريت مع واحد جنزب تخفيلون إيرترا فلوت أخو هبا عالم عصب إثيوبيا قدوفولا دحراب كالو قيقو هيتاتو إثيوبيا عبها قريا كباب 8 مليون حزب اللواب ساعة زي لازم بحرا أفدقه تركب اللوات بهيلو خمان داتا لما نقوله من محدار إهو دق أبتو وانتي دبدابي صحيفو نودب حورات هاجرات أبتو وانتي زنبرن بطروس قالي إيرترا عصب والسيخا ناس هاجر كتكون نحنا لا لوكدينا إثيوبيا أين بران ودب إثيوبيا ناي بحر أفدق أين بران إثيوبيا جماعة بحر وني نايت فلتني أصلي ناي إرترا حتى كون عيلو ملص زيناو دبداب بيصحيفو إرترا خمت جنس الجيروانبر بعام حزبي إرترا تقالي شي كون الناس إنها تامس إزبل كحدث يتخال أي نتبي ريفرندم استجبر أب إرترا حجوا أين بران بعامس إنيرو حزباو جنبار بارندو ناس الندبل كلت أمارات زي بقولو خالق زي بقولوا ريفرندم جيرو ناتنت إيرترا حمد الرجاج سلز جبره زي داغماي كل ساعة جيرو حزب إيرترا بنتأنت مس إثيوبيا نتأهجر إيرترا أمباركس كبرات عزبتنا إلى معنت مرباتنا نزي مسلون يرم كم سماركم حدشتن وأنا وحبريتها خم درخكم تسفى جبر حساسيتكمون أبوتاكم إنتاهم طريق أصار بهم زي معنت مربات كاب رقم أنا أبزط في الليبكم سناينولكو تشاو